ካልኣይ ግዜ ንክንራኽብ ብጣዕሚ እየ ታንጢ። እዛ መዓል እዚኣ ብጣዕሚ እያ ነዊሓትኒ። ካብቲ ገርምኪ ብምረኻብና ኣብ ውሽጢ ክገልፁ ዘይከኣል ፍሉይ ስምዒት ሰብ ንስኻ ግን ንምረኻብና ከምዚ ናተይ ተሃንጢ ክየ ትመስሉ እሞ ገለስተይ ቮድካ ዊስኪ ዳብል ብላክ እንታይ ሓሸኪ መስተይ ሰትነይ ንዓይኒ ክብረ ኢልኩም ሰት እ ግዴታ ሞ ይከወኒ ማኪያት እየ ዝፈቱ ማኪያቶ ተለዎም ፅቦ ነይሩ እሞ እዚኣስ ማኪያቶ የላ ከምዘን ስድረአን ብጥብቅ ድቋፀርዎ ኒ ኣይኮንኩም በይነ በይነኸ በይነኸ ኾነ በይነ ናይ ልባክ ኸ ያላ ዘይተኣምን እምነት ካጉለለ ይመስለኒ ኖ ብሓደ መዓልቲ ዝመፅእን ዝኽሰትን እምነት ስለ ዘየለ ጎደሎ እምነት ኣይብለንን ሞ ንኸድምሽ ገዛ ኣጢፋ ካኣትለኒ ኣንሳ በር ልጥና ሽ በይነ የ ገዛ ኢልክኒ ሞ እንታይ በይነ ስለ ዝኾን ከም ድሌት ከም ትስለኒ ኣዋድለኒ ሰብኣይ ክብ ደገ ዩ ደሎ ወይስ ከምዚኣ ተመርዓ ዝተፋትሐት ሓደ ቆልዓ ወሊዱላ ሰብኣያ ዝሞታ ኖ ቆልዓ ፅቡቕ እዩ ቆልዓ ዝፀልእ ሰነፍ ሰብ ጥራእዩ እንታይ ረሃለፍታ ገይርልካ ዘይምልከተካ ቤታታይ ትተዓራይ ንኸድ